ሰላምን ጥዕናን ንዓኻትኩም ይኹን። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ንሎሚ ሶኒ 23 ለካቲት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኣብ ዞባ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ተገምጊሙ። ኣብ ዓመተ 2025 ሓደጋታት ትራፊክ ብደረጃ ሃገር ብልዕሊ 7 ሚእታዊት ከም ዝወሰኸ ፖሊስ ትራፊክ ሓቢሮም። ኣብ ንኡስ ዞባ መንሱራ ዝርግሐ ትካላት ማሕበራዊ ኣገልግሎት ንምስፋሕ ዝውሰድ ተበግሶታት እወንታዊ ውጽኢት ይርከቦ ኣሎ። መንግስቲ ቻይና፣ ኣሜሪካ ኣብ ልዕሊ ናይ ንግዲ መሻርኽታ ዝኾና ሃገራት ወሲናቶ ንዘላ በይናዊ ቀረጽ ከተልዕሎ ጸዊዑ። ሰራዊት ኣሜሪካ ኣብ ሶርያ ካብ ዝርከብ ዝዓበየ ወተሃደራዊ መዓስከር ብወግዒ ክወጽእ ከም ዝጀመረ ተቓሊሑ። መንግስቲ ግሪንላንድ፣ እታ ኣሜሪካ ኣገልግሎት ሆስፒታል እትህብ መርከብ ናብ ሃገሩ ንምልኣኽ ዘቕረቦ ሓሳብ ነጺግዎ። ዝርዝር ዜና። ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ኣብ ዘካየዶ ገምጋም፣ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ገሊጹ። ወኪል ኤሪና ኢብራሂም ዑመር ንዝለኣኸሉ ጸብጻብ ዳናይት ተስፋዝጊ ከተቕርቦ እያ። ኣብ ዞባ ሰሜናዊ ቀይሕ ባሕሪ ብተሳትፎ ኮም ዝስራሕ ዘሎ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ብ20ን 21 ለካቲት ኣብ ባጽዕ ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ተገሊጹ። ሓላፊ እቲ ጨንፈር ዶክተር ሄኖክ ተኪኤ ኣብ ዘቕረቦ ጸብጻብ 2025 ዝተወጠነ መደባት መብዛሕትኡ ብምትግባሩ፣ ክትትል ነፍሰ ጾራት ብ5 ሚእታዊት፣ ሕርሲ ኣብ ትካላት ጥዕና ብ2 ሚእታዊት፣ ተጠቃምነት መጸበዪ ነፍሰ ጾራት ድማ ብ4 ሚእታዊት ወሰኽ ከም ዘርኣየ ኣብሪሁ። ብዘይካዚ፣ ብምትሕብባር ሆስፒታል ብርሃን ዓይኒ ን680 ነበርቲ መጥባሕቲ፣ ንልዕሊ 5000 ድማ መርመራ ዓይኒ ከም እተኻየደ፣ ንናጽላታት ክታበት ጸረ ረኽሲ ጸላም ከብዲ ክወሃብ ከም እተጀመረ፣ ከምኡውን ናይ ልዕሊ 3 ሚልዮን ናቕፋ ዘመናዊ መሳርሒታት ሕክምናን መድሃኒትን ከም እተዓደለ ኣነጺሩ። ኣብቲ ኣጋጣሚ፣ ኣብ ምክልኻል ለበዳዊ ሕማማት፣ ሸፈነ ክታበት ኣደን ህጻንን፣ መሰረታዊ ክንክን ቅድምን ድሕርን ሕርሲ፣ ኮም ዝመርሖ ከባብያዊ ጽሬት፣ ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት፣ ክትትል ጥዕና ኣደን ህጻንን፣ ኣገልግሎት ሕርሲ፣ ውሁድ ፍወሳ ህጻናት፣ ከምኡውን ጥዕና ፍርያምነትን ካልእን ናይ ዝተሳለጡ ንጥፈታት ጸብጻባት ቀሪቡን ተዘትዩሉን። ሚኒስተር ጥዕና ኣሚና ኑር ሑሴን ኣብ ዘመሓላለፈቶ መልእኽቲ፣ ኣብ ጥዕና ሕብረተሰብ ብሓፈሻ፣ ኣብ ናይ ኣዴታትን ህጻናትን ከኣ ብፍላይ መሰረታዊ ለውጢ ይምዝገብ ከም ዘሎ፣ እዚ ኸኣ ብውህደት ናይ ኩሎም መሻርኽቲ ዝተረጋገጸ ምዃኑ ብምሕባር፣ ምውዳብ ስልጠናታትን ምትእትታው ዘመናዊ መሳርሒታትን ብዝበለጸ ከም ዝድፍኣሉ ኣረጋጊጻ። ኣብ መወዳእታ፣ መጸበዪ ነፍሰ ጾራት ብዝለዓለ ክድፍኣሉ፣ ጽገና ዘድልየን ትካላት ጥዕና ቆላሕታ ክወሃበን፣ ኣዴታት ኣብ ትካላት ጥዕና መጺአን ንክሓርሳ ጎስጓስን ምትብባዕን ክግበረለን፣ ሕጽረት ኣገደስቲ መድሃኒታት ክማላእ፣ ከምኡውን ምምልማል ወከልቲ ጥዕና ዓዲ ክሕይል ዝብል ርእይቶታት ቀሪቡ። ኣብ ዞባ ሰሜናዊ ቀይሕ ባሕሪ ሓደ ዞባዊ መወከስን ሰለስተ ኮማውን ሆስፒታላት፣ 10 ማእከላትን 27 መደበራትን፣ ከምኡውን 34 ነቑጣታት፣ ብጠቕላላ 75 ትካላት ጥዕና ኣብ ንጡፍ ኣገልግሎት ይርከባ። ናብ ካብ ዞባ ማእከል ዝመጸና ዜናዊ ጸብጻብ ምስ እንሰግር፣ ኣብ ዓመተ 2025 ሓደጋታት ትራፊክ ብደረጃ ሃገር ብልዕሊ 7 ሚእታዊት ከም ዝወሰኸ ፖሊስ ትራፊክ ሓቢሮም። ምስ ናይ ዝሓለፈ ዓመት ብምንጽጻር ድማ መጠን ዝሰዓበ ሞት ክጎድል እንከሎ፣ ኣብ ንብረት ዝወረደ ዕንወት ግና ወሰኽ ከም ዘርኣየ እውን ተፈሊጡ ኣሎ። ወኪል ኤሪና ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣብርሃም ዓንደማርያም ከቕርቦ እዩ። ኣብ 2025 ሓደጋታት ትራፊክ ብደረጃ ሃገር ካብቲ ናይ 2024 ብ7.2 ሚእታዊት ከም ዝወሰኸ ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ሓቢሩ። ኣብቲ ዓመት ብዘጋጠመ 4056 ሓደጋታት 129 ሰባት ክሞቱ ከለዉ፣ 1964 ከቢድን ቀሊልን ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ ልዕሊ 42 ሚልዮን ናቕፋ ዝግመት ዕንወት ከም ዘጋጠመ ገሊጹ። ብመሰረት እቲ ሓበሬታ መጠን ሞት ብ3.7 ሚእታዊት ክጎድል ከሎ፣ መጠን ኣብ ንብረት ዝወረደ ዕንወት ከኣ ብ4.6 ወሲኹ ኣሎ። እቲ ሓደጋታት 2592 ኣብ ዞባ ማእከል፣ 410 ኣብ ዞባ ጋሽ ባርካ፣ 304 ኣብ ዓንሰባ፣ 366 ኣብ ደቡብ፣ 355 ኣብ ሰሜናዊ ቀይሕ ባሕሪ፣ 29 ድማ ኣብ ደቡባዊ ቀይሕ ባሕሪ ዘጋጠመ ኮይኑ፣ ቀንዲ ጠንቅታት ቀዳምነት ዘይምሃብ፣ መስመርካ ዘይምሓዝ፣ ርሕቀትካ ዘይምሕላው፣ ብዘይ ኣግባብ ምምላስ፣ ከምኡውን ሓደገኛ ኣመራርሓ የጠቓልል። ካብቲ ዝተፈጸመ ሓደጋታት ትራፊክ እቲ 98 ሚእታዊት ብደቂ ተባዕትዮ ከም ዝተፈጸመ፣ ዝበዝሑ ፈጸምቲ ሓደጋ ድማ ኣብ ክሊ ዕድመ 19 ክሳብ 29 ዓመት ዝዕድሚኦም ከም ዝኾኑ ሌተናል ኮሎኔል መሓሪ ኣነጺሩ። ሕጊ ትራፊክ ጥሒሰን ዝተኸሳ ተሽከርከርቲ ብዝምልከት ድማ ልዕሊ 136,553 ከም ዝነበራን ብድምር ልዕሊ 24 ሚልዮን ናቕፋ ከም ተቐጽዓን ኣፍሊጡ። ኣብ መወዳእታ ሌተናል ኮሎኔል መሓሪ መራሕቲ መካይን ጥዕና መካይኖም ብግቡእ ክከታተሉን መርመራ መካይን ኣብ እዋኑ ከካይዱን ከምኡውን ሕግታትን ምልክታትን ትራፊክ ብግቡእ ከኽብሩ ኣተሓሳሲቡ። ኣብ ንኡስ ዞባ መንሱራ ዝርግሐ ትካላት ማሕበራዊ ኣገልግሎት ንምስፋሕ ዝውሰድ ዘሎ ኮም ማእከል ዝገበረ ተበግሶታት እወንታዊ ውጽኢት ይርከቦ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ታደሰ ገብረ ገርግሽ ገሊጾም። ምውዳድ ትካላት ማሕበራዊ ኣገልግሎት ብዕቱብ ሳላ ዝተሰርሓሉ፣ ዕድላት ትምህርቲ ናብ ኩለን ምምሕዳራት ከባቢ ከም ዝተባጽሐ፣ ከምኡ እውን ኣርባዕተ መደበራትን ሓንቲ ማእከል ጥዕናን ተዋዲደን ዝምስገን ኣገልግሎት ይህባ ከም ዘለዋ ብምጥቃስ፣ ዝረአ ሕጽረታት ንምምላእን ሸፈነ መሰረታዊ ኣገልግሎታት ንምስፋሕን ብደረጃ ኮም ዝውሰድ ተበግሶታት ሓጋዚ ከም ዝኾነ ኣረዲኦም። ኣብ ምምሕዳር ከባቢ ገርገር ዝተዋደደ ሓድሽ ፕሮጀክት ማይ፣ ኣብ ትንሽኣይን ምግራሕን ዝካየድ ዘሎ መስርሕ ህንጸት ተወሳኺ መምሃሪ ክፍልታት፣ ኣብ መንሱራ ዝተገብረ ወሰኽ ነቑጣወት መዕደሊ ማይ፣ ከምኡውን ሕጽረት ትካላት ጥዕና ንምምላእን ንመምሃራን ንምድጋፍን ዝዓለመ ስጉምትታት፣ መርኣያ ናይቲ ኮም ማእከል ዝገበረ ውሁድ ስራሕን ውጽኢቱን ከም ዝኾነ ኣቶ ታደሰ ብተወሳኺ ገሊጾም። ነበርቲ ብወገኖም ብደረጃ ምምሕዳራት ከባብን ዓድታትን ተወዲቡ ብልዑል ኮማዊ ተሳትፎ ዝካየድ ዘሎ መስርሕ ምውዳድን ምስፋሕን ትካላት ማሕበራዊ ኣገልግሎት ኣብ ዕለታዊ መነባብርኦም እወንታዊ ጽልዋ ይፈጥር ምህላው ብምጥቃስ፣ ኣብ መሰረታዊ ኣገልግሎታት ዝረአ ሕጽረታት ንምምላእ ዘለዎም ቅሩብነት ኣረጋጊጾም። ኣብ ንኡስ ዞባታት ሰንዓፈን ዓሰብን ብቕዓት ትምህርቲ ክብ ንምባል ዝዘተየ ርክባት ተኻይዶም። ወከልቲ ኤሪና መሓመድ ኣይፈራሕን ዒሰ መሓመድን ዝለኣኽዎ ሓበሬታ ኣብ ሓደ ጸብጻብ ተወሃሂዱ ኣሎ። ያሲን ሳልሕ ከቕርቦ እዩ። ኣብ ንኡስ ዞባ ሰንዓፈ ብቕዓት ትምህርቲ ክብ ንምባል ዝግበር ሓገዛትን ገምጋማትን ብግዜ ዝዕቀን ለውጢ ዘምጽእ ክኸውን ከም ዝግባእ ካብ 18 ክሳብ 20 ለካቲት ኣብ ዝተገብረ ዘተ ተገሊጹ። ሓላፊ ኣብያተ ትምህርቲ ንኡስ ዞባ መምህር ዑመረዲን መሓመድ ኣብ ዘቕረቦ ጸብጻብ፣ ኣብ ቀዳማይ ፍርቂ ዓመት 2025/2026 ካብ ቀዳማይ ክሳብ 11 ክፍሊ ካብ ዝተመዝገቡ 47 ሚእታዊት ደቂ ኣንስትዮ ዝርከብኦም 15,600 ተምሃሮ፣ መጠን ምሕላፍ ብማእከላይ ገምጋም ኣስታት 84 ሚእታዊት ከም ዝኾነ ሓቢሩ። ምስ ዝሓለፈ ዓመተ ትምህርቲ ብምንጻር ተመዝጊቡ ዘሎ መጠናዊ ምምሕያሽ ውጽኢት ክካየድ ዝጸንሐ ጻዕሪ ከም ዝኾነ ብምጥቃስ፣ ምድንፋዕ ዝምድና ተምሃሮ፣ መምህራንን ወለድን ናብቲ ዝድለ ሸቶ ንምብጻሕ ደራኺ ስለ ዝኾነ ብዝለዓለ ከም ዝድፋኣሉ ኣረጋጊጹ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ግርማይ ገብረሂወት ብወገኑ፣ ንመስርሕ መምሃርን መስትምሃርን ዘዕንቅፉ ሕጽረታትን ጸገማትን ንምውጋድ፣ ከምኡ እውን ምቁራጽ ተምሃሮ ንምግታእ፣ ኣብ መንጎ ትካላት ትምህርትን ሕብረተሰብን ዘሎ ርክብ ክሕይል ጸዊዑ። ደገፍ መሻርኽቲ እውን ኣገዳሲ ምዃኑ ዝጠቐሰ ኣብ ጨንፈር ትምህርቲ ዞባ ደቡብ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ጽገ ህብተዝጊ፣ ጸገማት ኣለሊኻ መፍትሒ ምንዳይ ጥራይ ዘይኮነ፣ ኣካል ናይቲ ፍታሕ ምዃን ኣገዳሲ ስለ ዝኾነ፣ ብዕቱብ ክስርሓሉ ኣዘኻኺሩ። ተሳተፍቲ ብወገኖም፣ ምስ ትካላት ስሩዕ ትምህርቲ ተጸጊዐን ኣገልግሎት ዝህባ ኮማዊ መዋእለ ህጻናት ንዐኣን ዝኸውን ህንጻታት ክስርሓለን፣ ኮሚተ ወለዲ፣ ኣብያተ ትምህርትን ኣመሓደርቲ ከባብን ብውህደት ዝሰርሕሉ መዳይ ክፍጠር፣ ሕጽረት መጻሕፍቲ ፍታሕ ክናደየሉ፣ ብሉጻት ተምሃሮን መምህራንን ክተባብዑ፣ ከምኡውን ድኻማት ዘርእዩ ተምሃሮ ብግቡእ ተለልዮም ኣካዳሚያዊ ደገፍ ክግበረሎም ዝብል ሓሳባት ኣቕሪቦም። ኣብ ንኡስ ዞባ ዓሰብ ብ19 ለካቲት ኣብ ዝተኻየደ ተመሳሳሊ ርክብ፣ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ካሕሰ መጎስ ኣብ ዝሃቦ መግለጺ፣ ኣብ ዝበዝሓ ኣብያተ ትምህርቲ ዝነበረ ሕጽረታት ንምፍታሕ፣ ህዝቢ ብሓፈሻ፣ ምምሕዳር ከባቢ ዓሰብ ድማ ብፍላይ ዓቢ ኣበርክቶ ከም ዝገበረ ሓቢሩ። ዞባ ማእከል ንኡስ ዞባ ቲራቮሎ ኣብ ጥዕና ከምኡ እውን ሳዕቤናት ሃሰይቲ ልምድታትን ሕጋዊ ሳዕቤናቱን ዘተኮረ ኣስተምህሮ ብ22 ለካቲት ንልዕሊ 1000 ነበርቲ ተዋሂቦም። እቲ ብኣባላት ጨናፍር ጥዕናን ዕዮን ማሕበራዊ ድሕነትን ዞባ ማእከል ከምኡ እውን ቤት ጽሕፈት ኣኽባር ሕጊ ዝተዋህበ ኣስተምህሮ ኣብ መሰላት ቆልዑ፣ ምውጋድ ክሽቦ ደቂ ኣንስትዮ፣ ኣፍልጦ ሕጊ ኣብ ጎዳእቲ ልምድታት ከምኡ እውን ምውጋድ ኣወለፍቲ ነገራት ዘተኮረ ብተንቀሳቓሲ ስእሊ ዝተሰነየ እዩ ነይሩ። ኣመሓዳሪት ንኡስ ዞባ ወይዘሮ ልኡል ኣስራት ኣብ ዘስማዓቶ ቃል፣ ነበርቲ ብሰብ ሞያ ንዝወሃብ ኣስተምህሮ ብግቡእ ከተግብሩ፣ ኩነታት ደቆም ክከታተሉን ጸጥታ ከባቢኦም ንምውሓስ ብንቕሓት ክዋስኡን ኣተሓሳሲባ። ብኻልእ ወገን፣ ኣብ ዞባ ማእከል ብሃማማትኤ ዝተወደበ ሃገራዊ ክብርታት ናብ መንእሰያት ንምስግጋር ዝዓለመ ዑደት ብ21 ለካቲት ናብ ማይ ድምነትን ኣዳራሽ ዛግርን ተኻይዶም። ኣብቲ ዑደት ካብ ካልኣይ ደረጃ ኣብያተ ትምህርቲ ዞባ ማእከል ማለት ሰማእታት፣ ሓላይን ደንደንን ዝተዋጽኡ ተምሃሮ ተሳቲፎም ነይሮም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። መንግስቲ ቻይና፣ ኣሜሪካ ኣብ ልዕሊ ናይ ንግዲ መሻርኽታ ዝኾና ሃገራት ወሲናቶ ንዘላ በይናዊ ቀረጽ ከተልዕሎ ጸዊዑ። ሚኒስትሪ ንግዲ ቻይና ሎሚ 23 ለካቲት ኣብ ዘውጽኦ መግለጺ፣ ኣሜሪካ ትወስዶ ዘላ በይናዊ ቀረጽ ናይ ምውሳኽ ስጉምቲ ንሃገራዊ ቁጠባን ንግዳውን ሕግታት ከምኡውን ንውሽጣዊ ሕጊ ኣሜሪካ ዝጥሕስ ምዃኑ ኣፍሊጡ። ኣብ ንግዳዊ ኲናት ሰዓርን ተሰዓርን ከም ዘየለ ዝሓበረ እቲ ሚኒስትሪ፣ ሃገሩ ንዝቕጽል ስጉምትታት ፕሬዚደንት ዶናልድ ትራምፕ ብቐረባ ትከታተሎ ከም ዘላ ኣነጺሩ። ቻይና ሕጋዊ መሰላታን ቁጠባዊ ረብሓታታን ንምሕላው ናይ መልሰ ግብሪ ስጉምትታት ከም እትወስድ እውን እቲ ሚኒስትሪ ብተወሳኺ ኣጠንቂቑ። ፕሬዚደንት ዶናልድ ትራምፕ ኣብ ዝሓለፈ መዓልታት ኣብ ዝኾነት ሃገር ናብ ኣሜሪካ ኣብ ልዕሊ ዝኣቱ ፍርያት ካብ ጽባሕ 24 ለካቲት ተግባራዊ ዝኸውን ናይ 15 ሚእታዊት ተወሳኺ ቀረጽ ከም ዝወሰነ ዝፍለጥ እዩ። ላዕለዋይ ቤት ፍርዲ ኣሜሪካ ፕሬዚደንት ዶናልድ ትራምፕ ዝኽተሎ ዘሎ ናይ ቀረጽ ፖሊሲ ሕጋዊ ኣይኮነን ክብል ብ20 ለካቲት ብይን ምሃቡ ኣይርሳዕን። ሰራዊት ኣሜሪካ ኣብ ሰሜናዊ ምብራቕ ሶርያ ካብ ዝርከብ ዝዓበየ ወተሃደራዊ መዓስከር ብወግዒ ክወጽእ ከም ዝጀመረ ተቓሊሑ። ብመሰረት እቲ ሓበሬታ፣ ሰራዊት ኣሜሪካ ካብቲ ንዓመታት ዓስኪሩሉ ዝጸንሐ መደበር ወተሃደራዊ ንዋቱን ኣጽዋሩን ናብ ዞባ ኩርዲስታን ናይ ዒራቕ የግዕዝ ኣሎ። እቲ መደብ ኣካል ናይቲ ኣሜሪካ ኣብ ሶርያ ተሪፉ ንዘሎ ኣስታት 1000 ሰራዊታ ኣብ ውሽጢ ክልተ ኣዋርሕ ንምውጻእ ዘዳለወቶ ውጥን እዩ። እቲ ካብ 21 ለካቲት ዝጀመረ ናይ ምስሓብ ስጉምቲ ኣብ ውሽጢ 20 መዓልታት ክዛዘም ትጽቢት ከም ዝግበር ሰበ ስልጣን መንግስቲ ሶርያ ሓቢሮም ኣለዉ። ሰራዊት ኣሜሪካ ኣቐዲሙ እውን ኣብ ደቡባዊ ምብራቕ ሶርያ ካብ ዝርከብ ስትራቴጂካዊ ወተሃደራዊ መዓስከር ከም ዝሰሓበ ዝዝከር እዩ። ኣሜሪካ ብዘይ ፍቓድ መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ምትእትታው ከም ዘካየደት ጸብጻባት ይሕብሩ። ቀዳማይ ሚኒስትር ደሴት ግሪንላንድ ጄንስ ፍሬድሪክ ኒልሰን ነቲ ፕሬዚደንት ዶናልድ ትራምፕ ኣገልግሎት ሆስፒታል እትህብ መርከብ ናብ ሃገሩ ንምልኣኽ ዘቕረቦ ሓሳብ ነጺግዎ። ቀዳማይ ሚኒስትር ኒልሰን ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ግሪንላንድ ንኹሎም ዜጋታታ ብናጻ ኣገልግሎት ዝረኽብሉ ስርዓተ ኣገልግሎት ጥዕና ከም ዘለዋ ብምሕባር እዩ ነቲ ዝቐረበ ሓሳብ ነጺግዎ ዘሎ። ኣሜሪካ ኣብ ማሕበራዊ መራኸቢታት ሃንደበታዊ ጽሑፍ ካብ ምዝርጋሕ ተቖጢባ፣ ምስ ሃገሩ ቀጥታዊ ዲፕሎማስያዊ ዘተ ከተካይድ እቲ ቀዳማይ ሚኒስተር ብተወሳኺ ኣተሓሳሲቦም። ሚኒስተር ምክልኻል ዝርከቦም ሰበ ስልጣን ዴንማርክ ብወገኖም፣ ዜጋታት ግሪንላንድ ኣብ ውሽጢ ሃገሮም ይኹን ኣብ ዴንማርክ ዘድሊ ኣገልግሎት ጥዕና ከም ዝረኽቡን ተወሳኺ ከም ዘየድልዮምን ብምግላጽ፣ ንዕድመ ፕሬዚደንት ዶናልድ ትራምፕ ነጺጎሞ ኣለዉ። ፕሬዚደንት ትራምፕ ብ21 ለካቲት ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብ ግሪንላንድ ኣገልግሎት ሕክምና ዘይረኽቡ ዝበሎም ሓያሎ ሰባት ንምሕጋዝ ኣገልግሎት ሆስፒታል እትህብ ዓባይ መርከብ ናብታ ደሴት ከም ዝሰድድ እዩ ገሊጹ። እዚ ምዕባለታት ዝኽሰት ዘሎ፣ ፕሬዚደንት ትራምፕ ነታ ርእሰ ምምሕዳር ዘለዋ ኣካል ዴንማርክ ዝኾነት ደሴት ግሪንላንድ ንምቁጽጻርን ንምውንናን ድሌት ከም ዘለዎ ብተደጋጋሚ ኣብ ዝገልጸሉ ዘሎ እዋን እዩ። ኣሜሪካ ነታ ደሴት ንምቁጽጻር ዘለዋ መደብ፣ ንጸጥታ ዞባ ኣርክቲክ ኣብ ሓደጋ ከውድቖ ከም ዝኽእል ሓያሎ ወገናት ከጠንቅቑ ጸኒሖም ኣለዉ። ፕሬዚደንት ሰሜን ኮርያ ኪም ጆን ኡን ንሳልሳይ ግዜ ዋና ጸሓፊ ሰልፊ ሰራሕተኛታት ኮይኑ ተመሪጹ። እዚ ምርጫ ዝተኻየደ ኣብ መበል ራብዓይ መዓልቲ ናይቲ ካብ 19 ለካቲት ጀሚሩ ኣብ ከተማ ፒዮንግያንግ ዝካየድ ዘሎ ታሽዓይ ጉባኤ ሰልፊ ሰራሕተኛታት ሰሜን ኮርያ እዩ። ፕሬዚደንት ኪም ኣብ ዝመጽእ መዓልታት ንዝቕጽል 5 ዓመታት ዘገልግል ንወተሃደራዊ፣ ዲፕሎማስያውን ቁጠባውን መዳያት ዝምልከት ቀንዲ ፖሊሲታት ናብ ጉባኤ ከቕርብ ትጽቢት ይግበረሉ። ጉባኤ ሰልፊ ሰራሕተኛታት ኣብ ነፍሲ ወከፍ 5 ዓመት ዝካየድ ካብ ዓበይቲ ፖለቲካዊ ፍጻመታት ሰሜን ኮርያ እዩ። ኣሜሪካን ኢራንን ናይ ሳልሳይ ዙርያ ዝመጽእ ሓሙስ 26 ለካቲት ዝርርብ ኣብ ስዊዘርላንድ ከም ዘካይዳ ሓቢረን። ወከልቲ ክልቲአን ሃገራት ብ17 ለካቲት ኣብ ከተማ ጄኔቫ፣ ኣብ ናይ ፈለማ እዚ ወርሒ ድማ ኣብ ዖማን ዘካየድዎ ዘይቀጥታዊ ዝርርብ ሃናጺ ምንባሩ ብምሕባር፣ እዚ ተወጢኑ ዘሎ ርክብ ፍልልያት ሃገሮም ኣብ ምጽባብ እወንታዊ ተራ ክህልዎ ዘለዎም ተስፋ ገሊጾም ኣለዉ። ይኹን እምበር፣ ኣሜሪካ እቲ ዝርርብ ኒውክሌሳዊ መደባት ኢራን ደው ንምባል ከም ዘጠቓልል ትሕብር። ኢራን ድማ ኣብቲ ጉዳይ ዘለዋ ተቓውሞ ክትገልጽ ብምህላዋ፣ ብቐሊሉ ኣብ ስምምዕ ክበጽሓ ዘሎ ተኽእሎ ጸቢብ ምዃኑ ይእመት ኣሎ። ኒውክሌሳዊ መደባታ ሕቶ ልኡላውነት ምዃኑ እትገልጽ ኢራን፣ ኣብ ዘተ ከም ዘይወርድ እያ ብተደጋጋሚ ክትሕብር ጸኒሓ። ፕሬዚደንት ዶናልድ ትራምፕ፣ ኢራን ኣብ ውሽጢ ክልተ ሳምንታት ኣብ ስምምዕ ምስ ዘይትበጽሕ፣ ኣብ ልዕሊኣ ከቢድ ወተሃደራዊ ስጉምቲ ከም ዝወስድ መጠንቀቕታ ምሕላፉ ዝዝከር እዩ። ንዘተ ቅርብቲ ምዃና ክትገልጽ ዝጸንሐት ኢራን ብወገና፣ ክመጽኣ ንዝኽእል ወተሃደራዊ ስግኣት ንምምካት ሰፊሕ ወተሃደራዊ ምንቅስቓሳት ተካይድ ኣላ። ኣሜሪካ ናብቲ ምስ ኢራን ዘዳውብ ማያት ዞባ ማእከላይ ምብራቕ ንዝለኣኸቶ ወተሃደራዊ ኣሃዱ ተሐይሎ ከም ዘላ ዝፍለጥ እዩ። ሩስያ ትማሊ 22 ለካቲት ኣብ ልዕሊ ዝተፈላለየ ዒላማታት ዩክሬን ከቢድ ደብዳብ ከም ዘካየደት ሓቢራ። ወተሃደራዊ ትካላት ከምኡውን ጽላት ምክልኻል ንምድጋፍ ዝነጥፉ ትሕተ ቅርጽታት ቀንዲ ዕላማ ናይቲ መጥቃዕቲ ምንባሮም ዝጠቐሰ ሚኒስትሪ ምክልኻል ሩስያ፣ እቲ ስጉምቲ ኣብ ዝሓለፈ ቀረባ ኣዋርሕ ኣብ ልዕሊ ዩክሬን ካብ ዝተኻየደ እቲ ዝዓበየ ክሳራ ዘውረደ ምዃኑ ኣረዲኦም። ሩስያ ኣብ ዝተጠቕሰ ዕለት ልዕሊ 50 ሚሳይላትን ኣስታት 300 ድሮናትን ናብ ዩክሬን ከም ዝተኮሰት ክትገልጽ እንከላ፣ ልዕሊ 300 ድሮናት ዩክሬን ዕላምአን ከም ዘይወቕዓ ከም ዘውደቐት ሓቢራ። ብዘይካዚ ኣብቲ ኣጋጣሚ ስርሓት ኣሜሪካ ዝኾነ ብርክት ዝበለ ዘመናዊ ስርዓተ ሮኬታት ከም ዝበርዓነ እውን ሰራዊት ሩስያ ኣፍሊጡ ኣሎ። ኲናት ዩክሬን ብዘተ ንምዕራፍ ቅርብቲ ምዃና እትገልጽ ሩስያ፣ ዝርርብ ልኡላውነታ ኣብ ሓደጋ ዘእቱ ምስ ዝኸውን ከተካይዶ ወተሃደራዊ ስጉምቲ ከተስፍሖ ምዃና እያ ክትገልጽ ጸኒሓ። እናሰፍሐ ዝኸይድ ዘሎ መጥቃዕትታት ሩስያ፣ መንግስቲ ዩክሬን ዲፕሎማስያዊ ተበግሶ ክወስድ ከገድዶ ከም ዝኽእል እዩ ዝእመት ዘሎ። ሩስያ፣ ኣሜሪካን ዩክሬንን ነቲ ኲናት ብሰላም ንምዕራፍ ዝዓለመ ስሉሳዊ ርክባት ከካይዳ ጸኒሐን ኣለዋ። ፈረንሳ ንገለ ካብቲ ኣብ እዋን መግዛእቲ ካብ ኣይቨሪ ኮስት ዘግዓዘቶ ጥንታዊ ቅርስታት ከም ዝመለሰት ተገሊጹ። እቲ ቅርስታት ሰራዊት ፈረንሳ ኣብ 1916 ካብ ኣብያተ መዘክር ናይታ ምዕራብ ኣፍሪቃዊት ሃገር ከም ዝዘመቶ ጸብጻባት የረድኡ። እዚ ብምርድዳእ ክልቲአን ሃገራት ዝተወስደ ስጉምቲ፣ ተሪፉ ዘሎ ካልእ ቅርስታት ንምምላስ ባይታ ከም ዘጣጥሕ ሰብ መዚ ኣይቨሪ ኮስት ገሊጾም። ፈረንሳ ብውሑድ ካብቲ ኣብ እዋን መግዛእቲ ካብ ሃገራት ምዕራብ ኣፍሪቃ ዘግዓዘቶ ቅርስታት ክትመልስ ምጽንሓ ዝፍለጥ እዩ። ዝበዝሐ ቅርስታት ኣህጉር ኣፍሪቃ ኣብ እዋን ምዝዛም መግዛእቲ ተዘሚቱ ናብ ሓያሎ ሃገራት ኤውሮጳ ከም ዝገዓዘ ጸብጻባት የረድኡ። ማእከል ምርምር ጠፈር ኣሜሪካ ማለት ናሳ ናብ ወርሒ ከካይዶ ዝወጠነ ተልእኾ ብቴክኒካዊ ምኽንያት ከም ዝተሰጋገረ ሓቢሩ። እቲ መደብ ኣብ ፈለማ ሰሙን ናይ ዝመጽእ ወርሒ መጋቢት እኳ ክካየድ ተመዲቡ እንተነበረ፣ ኣብ መወንጨፊ ሮኬት ብዝተፈጥረ ጸገማት ክሰምር ከም ዘይከኣለ ናሳ ገሊጹ ኣሎ። ናሳ እቲ ተልእኾ ኣብ ቀረባ እዋን ከም ዝካየድ ካብ ምግላጽ ሓሊፉ ዝሃቦ ንጹር ሓበሬታ ናይ ግዜ መቓን ዛጊት የለን። እቲ ውጥን እንተሰሚሩ፣ ኣሜሪካ ድሕሪ 50 ዓመታት ጠፈርተኛታት ናብ ወርሒ ክትዕልብ እያ። ማእከል ምርምር ጠፈር ናሳ ኣብ 1972 ናብ ወርሒ ጠፈርተኛታት ድሕሪ ምልኣኹ ዛጊት ከም ዘይደገሞ ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ኣብ ዞባ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ውሕስነት ጥዕና ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ተገምጊሙ። ኣብ ዓመተ 2025 ሓደጋታት ትራፊክ ብደረጃ ሃገር ብልዕሊ 7% ከም ዝወሰኸ ፖሊስ ትራፊክ ሓቢሩ። ኣብ ንኡስ ዞባ መንሱራ ዝርግሐ ትካላት ማሕበራዊ ኣገልግሎት ንምስፋሕ ዝውሰድ ተበግሶታት እወንታዊ ውፅኢት ይርከበሎም። መንግስቲ ቻይና ኣሜሪካ ኣብ ልዕሊ ናይ ንግዲ መሻርክታ ዝኾነ ሃገራት ወሲናቶ ንዘላ በይናዊ ቀረጽ ከተልዕሎ ጸዊዑ። ሰራዊት ኣሜሪካ ኣብ ሶርያ ካብ ዝርከብ ዝዓበየ ወተሃደራዊ መዓስከር ብወግዒ ክወፅእ ከም ዝጀመረ ተቓሊሖም። መንግስቲ ግሪንላንድ እቲ ኣሜሪካ ኣገልግሎት ሆስፒታል እትህብ መርከብ ናብ ሃገሩ ንምልኣኽ ዘቕረበቶ ሓሳብ ነጺግዎም። ንሎሚ ምሸት ተዳልዩ ዝነበረ ዜናታት እዚ ክትከታተልዎ ዝጸናሕኩም እዩ። ምስ ተረፈ መደባትና ንሓደገኩም ብወገንና ሰናይ ምሸት።